ችርያላይስውን بكريستوس كريستيان بولد ولدان بمنفس قدوس دما منفساويان زتسمخوم سدرابيت نا እግዚአብሔር አምላኽና አፍቀርቲ አዴና ቅድስተ ቅዱሳን ድንግል ማርያም ከመይ ሐሪርኩም አሜን እግዚአብሔር አምላኽና ስለዝረዳእናን ስለዝሐለወናን ሳብዛ ሰዓት እዚአውን በህይወት ስለዘጽንሐናን ቅዱስ እግዚአብሔር አምላኽና ዝኸበረን ዝተመስገነን ይኹን ሽምባር ሎምውን መቀጸልታ ናይዚ ሒዝናዮ ዘለና ሶሙነ ሕማማት ሎሚ ዓርቢ ወይ ድማ ዓርቢ ስቕለት እዩ ዓርቢ ስቕለት መድኃኔ ዓለም ጎይታናን መድኃኒናን ኢየሱስ ክርስቶስ በጂ ዓለም ብምዃን ኣብ መልዕልተ መስቀል ተሰቒሉ ዝወዓለሉ ዕለት እዩ ወንጌል ማቴዎስ ምዕራፍ 27 ፍቕዲ 35 ከምኡውን ወንጌል ማርቆስ ምዕራፍ 15 ፍቕዲ 21 ክሳብ 32 ከምኡ ድማ ሉቃስ ምዕራፍ 23 ፍቕዲ 26 ክሳብ 43 ከምኡውን ዮሐንስ ምዕራፍ 19 ፍቕዲ 17 ክሳብ 27 ዘሎ ሃይለ ቃል ኣርባዕቲኦም ወንጌላውያን ብዛዕባ እዚ ናይ ጎይታናን መድኃኒናን ኢየሱስ ክርስቶስ ስለና ክብል ዝረኸቦ መከራን ሽግርን ብዛዕባ እዚ ይገልጹልና ስለዚ እምበር እዚ ዕለት እዚ ዓብዪ ዕለት እዩ ببدل آدم ناب عالم زأتو موت التسعرلو كم موت ناب هوت التساقرنالو كم مجزأت ديابلوس حرا زوت أنالو اتيزك أومنا زنبرة نعيدا دبدابينا زتدمسسلو كابس ألمات ناب برهان زأتنالو تنبيت نبيات تسفى أبو ون زتفت سملو جنات داغماي زتخفتلو عبي معالتيو زعلت زي مسكال ملكت دحنتنا عرمانا سنتنا زخونلو علتيو قدم إذا علت زيئة دكي آدم أبزخف أبدل انت ترخبو أم مسكال تسقيلهم كماتو يفردلهم نبره نزي ناقبنياتات مغصعن ملكت مرقمن زنبره مسكال ويتانان مدحنينان يسوس كريستوس بدمو قدسو محرتنا تمرتي صندق دحنتنا ممكحي كريستوساويان نديابلوس نسعرلو حيلي زغبرلو بموتو كاموت ناب هيوت زتساغغرنالو قدوس نواي غبرو بزعلزي كلهم مؤمنان كاب كفو تغبارات رحقوم كاب اخلماي تقطيبوم كساب عربت صحاي مالت كساب ساعات 6 دحري قطري ابيت كريستيان كسغدون كصليون زوعللو معالتيو እዚ ዕለት እዚ ጎይታናን መድኃኒናን ኢየሱስ ክርስቶስ እዚ ዘይበሃል ስቃይን መከራን ዝበዝሖ 13 ሕማማተ መስቀል ተቐቢሉ እዩ ኣብ መስቀል ኮይኑውን ዓበይቲ ምስጢራት ዝሓቆፉ መልእኽቶምን ረዚን ዝኾነ 7 ቃላት ኣብ መስቀል እንከሎ ዝተዛረቦ እዩ 13 ሕማማተ መስቀል ዝበሃሉ ቀዳማይ አክሊለ ሶክ ካብ እሾኻ አክሊል ተኒጎም ኣብ ርእሱ ደፍእሉ ኣብ የማናይ ኢዱ ዘንጊ ኣትሒዞም ከኣ ኣብ ቅድሚኡ እናተደፍኡ ወንጉስ ኣይሁድ ከመይ ኢኻ ኢሎም ኣላገጹሉ ወንጌል ማቴዎስ ምዕራፍ 27 ፍቕዲ 29 ካልኣይ ድማ ተኮርኦ ርእሲ ጎይታናን መድኃኒናን ኢየሱስ ክርስቶስ ርእሱ ብዘንጊ ከም ዝተቐጥቀጠ ዝገልጽ እዩ ተኮርኦት ዝብል ቃል ኮርአ ሃረመ ካብ ዝብል ናይ ግእዝ ግሲ ዝተረኽበ ቃል ኮይኑ ርእሲ ማለት ድማ ርእሲ ማለት እዩ ናይታ ሃገር ገዛኢ ዝነበረ ጲላጦስ ኣነ ካብ ናይዚ ሰብ ደም ንጹህ እየ ኢሉ ኢዱ ድሕሪ ምሕፃቡ ንጎይታናን መድኃኒናን ኢየሱስ ክርስቶስ ቀጥቂጡ ንካህናት ሓለፍትን ሽማግለታትን ኣሕሊፉ ሂብዎ ነበረ بحق أيهود زتغرفة كسقل أيفقدن زسقل دما أيغرفن نسو بيلاطوس غنا دحري مهرامو ناي بدل نكسقلوو أحليفو هابوم وانجير مارقوس معرف 15 فوق 15 كمو لقاس 23 فوق 25 بيلاطوس نغيتانان مدحانينان ኢየሱስ ክርስቶስ أحليفو مسهابوم أبلعلي رؤسو ناي إشوخ أخليل دفؤلو رؤسو دما بزنجي هارمو وانجيل مارقوس معرف 15 فوق 19
ኣብ ሲኦል ወዲቁ ብዲያብሎስ ተረጊጹ ርእሱ ዝቕጥቀጥ ወዲ ሰብ መድኃኒ ዓለም ክርስቶስ ርእሱ ተቐጥቀጠ ካብ ርእሱ ብዝበስስ ደም ድማ ገጹ ተሸፈነ ሳልሳይ ተጸፍኦ መልታሂት ጎይታናን ኣምላኽናን መድኃኒናን ኢየሱስ ክርስቶስ ኣኢዳዎም ብደም ኣጻብዕቶም ብበደል ዝረኸሰ ብኣይሁድ ከም ዝተጸፍዐ ዝገልጽ እዩ ተጸፍኦ ዝብል ቃል ጸፍአ ዝብል ጸፊዒት ሃረመ ካብ ዝብል ናይ ግእዝ ግሲ ዝወፀ ኮይኑ መልታሂት ማለት ድማ ገጽ ምዕጉርቲ ማለት እዩ ገጹ ብጨርቂ ሸፊኖም ብጽፊዒት ዝሃረመካ መን እዩ ትንቢት ተዛረበና እንዳበሉ ኣላጊጾምሉ ኣብ ኢድ ዲያብሎስ ወዲቁ ነፍሱ ዝላገጸሉን ኔው ንጀው ከርተት ዝብል ዝነበረ ወዲ ሰብ ንኸድሕን ኣብ ኢድ ጸላእቱ ኣይሁድን ወዲቁ ከርተት ብምባሉ ብጽፊዒት ሃረምዎ ወንጌለ ማቴዎስ ምዕራፍ 27 ፍቕዲ 27 ራብዓይ ተወክፎ ምራቅ ርኹሳን ኣይሁድ ሓሶትን ክፍኣትን ብዝመልኦ ኣፎም ብዘጸይፍ ኣገባብ ኣብ ልዕሊ እቲ ብርሃናዊ ገጹ ጎይታ ጡፍ ምባሎም ዘመልክት እዩ ሓምሻይ ስቲ ሃሞት ጎይታናን መድኃኒናን ኢየሱስ ክርስቶስ ኣብ መልዕልተ መስቀል ኮይኑ ጸማእኩ ምስ በለ መጺጽ ሓሞት ከም ዘስተይዎ ዝገልጽ እዩ ሻድሻይ ተኣስሮ ድሕሪት ንጎይታና መድኃኒናን ኢየሱስ ክርስቶስ ኣኢዳው ንድሕሪት ከም ዝኣሰርዎ ዝገልጽ እዩ ሻውዓይ ተቀስፎ ዝባን ጎይታናን መድኃኒናን ኢየሱስ ክርስቶስ ዝባኑ ክሳብ ዝመላለጥ ደም ዝሰርብ ከም ዝተገርፈ ዘመልክት እዩ ወንጌለ ማቴዎስ ምዕራፍ 27 ፍቕዲ 26 ሻሙናይ ሓሙሽተ ቅንዋተ መስቀል እዮም ሳዶር ኣላዶር ዳናት ኣዴራ ሮዳስ እዮም ኣብ ገለገለ መጻሕፍቲ እውን ተገፍኦ ማእከል ኣምድ ተካይዶ በእግረ ኣይሁድ ተስህቦ በሃብል ወዲቀ ውስተ ምድር ጸዊረ መስቀል ተሰቅሎ ዲበ ዕፅ ዝኣመሰሉ በይኖም ተጻሒፎም ክንረክብ ዝከኣል እኳ እንተኾነ ኩለን ግና በብቁጽሩአን ኣብተን ሕማማተ መስቀል ዝጠቓላላን ዝጥቀሳን ምዃነን ክነስተውዕለ ኣሎና ብዘይካዚ ጎይታናን መድኃኒናን ኢየሱስ ክርስቶስ በዕለተ ዓርብ ኣብ መስቀል ኮይኑ ዝተዛረበን 7 ቃላት ኣለዋ 7 ቃላተ መስቀል ተባሂለን ድማ ይጽውዓ ንሳተን ከዓ ኦ ኣቦይ ዝገብርዎ ኣይፈልጡን እዮም እሞ ኣይተሓዘሎም ሉቃስ ምዕራፍ 23 ፍቕዲ 34 ካልኣይ ድማ ሎሚ ኣብ ገነት ምሳይ ከም እትኸውን ብሓቂ ይብለካ ኣለኹ ሉቃስ ወንጌል ምዕራፍ 23 ፍቕዲ 43 ሳልሳይ ድማ እንሆ ወድኺ እንሆ ኣዲኻ ዮሐንስ ምዕራፍ 19 ፍቕዲ 26 ክሳብ 27 ራብዓይ ኤሉሄ ላማ ዝተብቃኸኒ ማቴዎስ 27 ፍቕዲ 46 ሓምሻይ ጸማእኩ ዮሐንስ ምዕራፍ 19 ፍቕዲ 28 ሻድሻይ ኦ ኣቦይ ንነፍሰይ ኣብ ኢድካ ኣማዕቕዋ ኣለኹ ሉቃስ ምዕራፍ 23 ፍቕዲ 46 ሻውዓይ ተፈጸመ ወንጌል ዮሐንስ ምዕራፍ 19 ፍቕዲ 30 ጎይታናን መድኃኒናን ኢየሱስ ክርስቶስ ኣብ መስቀል ምስ ተሰቐለ ብገዛእ ፍቃዱ ነፍሱ ካብ ስጋኡ ምስ ፈለየ 7 ተኣምራት ተፈጺሞም እዮም እተን 3 ኣብ ሰማይ ዝፍጸማ ክኾና እንከለዋ እተን 4 ከዓ ኣብ ምድሪ ዝተፈጸማ እየን ኣብ ሰማይ ዝተፈጸማ ተኣምራት ቀዳማይ ፀሓይ ጸልመተት ካልኣይ ወርሒ ደም መሰለት ሳልሳይ ከዋኽብቲ ረገፉ ኣብ ምድሪ ዝተፈጸሙ ተኣምራት ድማ ራብዓይ መጋረጃ ቤተ መቕደስ ኣብ ክልተ ተተርተረ ሓምሻይ ኣእማን ተፈተቱ ኣኻውሕ እውን ተጨዱ ሻድሻይ መቃብር ተኸፍቱ ሻውዓይ ምዉታት እውን ተንስኡ እዛ ዓለት እዚኣ እምበኣር ጎይታናን መድኃኒናን ኢየሱስ ክርስቶስ
ምእንታና ክብል ዝረኸቦ ስቃይን መከራን እናዘከርና እቲ ኩሉ ሓጢአትና ገዲፍና ብንስሓ ተሓፂብና ነቲ ዘፍቀረና ክርስቶስ መሲልና ብንጽና ክንነብር ከም ዘለና እተዘኻኽር ዕለት እያ። ጎይታናን መድኃኒናን ኢየሱስ ክርስቶስ ስለቲ ብቓላት ክግለጽን ክንገርን ዘይክእል ውዕለቱን ዝኸበረን ዝተመስገነን ይኹን። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።